ግን ሕማቕ ዕድል ኮይኑ፣ ፊልምታትና ኩሉ ብዙሕ ዋጋ ወፂዎ እንከሎ ኣብ ዩትዩብ ተቢሎም ትሪኦም ኢኻ። ስለዚ እቶም ናይ ፊልም ኣፍረይቲ ብፍላይ ነቲ ኣብ ስደት ዘሎ ዝረኣኽዎ ኣብ ኣዲስ ኣበባ ኣብ ዩጋንዳ ዘሎ እቲ ኣርቲስት ክጥቀም ክኢሉ እዩ ዝብል እምነት ኣለን። ዋላ ሙሉእ ብሙሉእ እንተዘይኮነ ዘንብር ኣይኹን ዋላ ማለትሲ እኹል ዋላ ኣይኹን ከም ርድኢተይ ከም ዘጽናዕኽዎ፣ ካብ ግዜ ናብ ግዜ ከሰጋግሮም ክኢሉ ይመስለኒ፣ ዝያዳ ባዕልኹም ከኣ ስለ ዝሰራሕኹሞ። እወ። እኹል ትሩፍ ማለት ይግብኦ ድዩ ንዑ ልክዕ ዋጋ ድዩ ተኸፊሉ እንተኢልካ ግን፣ ባዕላቶም እውን ክምልስዎ ጽቡቕ ይመስለኒ እቶም ዩትዩበር። ስለዚ ኣብ መወዳእታ እንታይ ኢኻ ትብል? ካብዚ ነገር እዚ ክትእለ እቲ ፊልም እንታይ ክኸውን ኣለዎ እንተኢልካ፣ ናብ ኣፕሊኬሽን ክምለስ ኣለዎ። ናብ ኣፕሊኬሽን ክምለስ ግን እቲ ፊልምታትና ኸኣ ኣውድየንስና ከፊሉ ክሪኦ ዝኽእል ዓይነት በጺሑ ድዩ ኸኣ እቲ መልስኻ ክምለስ ኣለዎ ማለት እዩ። ጥዑይ ፊልም እንድሕር ተሰሪሑ ኣውድየንስ ኣነ ክኸፍል ይኽእል እዩ ዝብል ምሉእ እምነት ኣለኒ። ክኽፈል ዝኽእል ስራሕ እንተሰሪሕኻ ማለት እዩ። ስለዚ ከምኡ ምሓዝ እዩ። እቲ ስታንዳርድ ተፈልየ እሞ፣ ኣብ ኣፕሊኬሽን እንተዝኸውን ካብዚ ኩሉ ኣርቲስትና ረኺብዎ ዘሎ ጸገም፣ ኣርቲስትና ከም ኩሉ ሰብ ማለት እዩ። ሎሚ ለሚኑ እዩ ዝሕከም ኣርቲስትና፣ ኣብ ሽግር እዩ ዝነብር ኣርቲስትና። ኩሉ ግዜ ምስቲ ካልእ ኣርቲስት ኮምፔር ኤንድ ኮንትራስት እንድሕር ትገብሮ ፈቲንካ፣ የለን፣ ብደረጃ ዓቕሚ ኣይራኸብን። ሕጂ እንታይ እንተ ኢልና፣ እዚታት ኮይኑ ይስምዐና። ደረጅኡ እንተዝፍለ ነይሩ፣ ተዓዛቢ ኣነ ክሳብ ክንዱ ይጭክን እዩ ዝብል እምነት የብለይን። ሕርካም ድዩ 50 ድዩ ቅርሺ ድዩ ከፊሉ ክሪኦ ምኸኣለ ነቲ ፊልም። እቲ ተዓዛቢ ኸኣ ዋጋ ዝተኸፍሎ ፊልም ስለ ዝኾነ ኸኣ ዋጋ ዘለዎ ስራሕ ምሰርሐ ኢለ ይኣምን። እቶም ዩትዩበራት ከኣ ነቲ ዝምልከቶም ፕላትፎርም ምሰርሑ ኢለ ይሓስብ። ስለዚ ዝተሓዋወሰ ነገር፣ ብጣዕሚ ዝተሓዋወሰ ነገር እዩ ኸኣ ትርኢ። ካብኡ ናብ እሱ ስለ ዝኾነ ሕጂ እቲ ናይ ዳይሬክተራት ምጥፋእ ኮይኑ ቀንዲ ተዋሳእቲ ጥራይ ዝተሓዝሉ ግዜ ኢና በጺሕና ዘለና። ሎሚ ዳይሬክተርን ጸሓፍን ኣይከብረሉን እዩ። ህቡብ ተዋሳኣይ እንድሕር ረኺብካ፣ ህቡብ ተዋሳኢት እንድሕር ሒዙ እቲ ዋና ቻነል፣ ተዋሳእቲ ዳይሬክተር ዝመርጹሉ ግዜ እዩ በጺሑ ይመስለኒ። ካባይ ንላዕሊ ንስኻ ትፈልጦ፣ ኣነ ብዝረኣኽዎ ማለት እዩ። ምኽንያቱ ህቡባት ሎሚ ዩትዩበራት ንህቡባት